ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ርእየተ ሄዋን፣ ኣብ ሓቀኛ ታሪኽ ዝተመርኮሰት ፍቕራዊት ልብወለድ ዛንታ። ሻድሻይ ክፋል። ደራስን ተራኽን ተሸመ ሰሎሙን፣ ተሼ። ክቡራት ተኸታተልትና፣ ኣብ ዝሓለፈ ሓሙሻይ ክፋል ኣብ ሓቀኛ ታሪኽ ዝተመርኮሰት ርእየተ ሄዋን ዘርእስታ ልብወለድ ዛንታ፣ ሳሌም ካብ ዮናታን ውድእ መልሲ ስለ ዘይረኸበት፣ ንጽባሒቱ ተስፋ ቆሪጻ ገዛ ዓጽያ ክትበኪ ከም ዝወዓለት እሞ፣ ቢቢሲ ምስ ዮናታን ከራኽባ ናብቲ ቦታ ቆጸራ ክወስዳ ከም ዝመጸ ምስ ነገራ፣ ፈለማ እኳ ምእማን ተሰኣነት፣ ደሓር ግን ተሓጻጺባ ክዳውንታ ቀያይራን ናብ ዮናታን ምስ ቢቢሲ ከም ዝኸደት፣ ኣብ ቦታ ቆጸራ ምስ በጽሑ ቢቢሲ የእትይዋ ከም ዝተመልሰን፣ ምስ ዮናታን ምስ ተራኸቡ፣ ዮናታን ብግርማ ሞገስ ሳሌም ተደኒቑ ጋሻ ስምዒት ወሪርዎን ክሪኣ ሃነይነይ ምስ በለ ኣብ ትዕዝብቲ ሳሌም ከም ዝወደቐ፣ ሳሌም ኣብ ውሽጢ ሓንቲ መዓልቲ ስምዒታት ዮናታን ክቀያየር ኣስተብሂላ ከም ዝተገረመትን፣ እሞ ነታ ኣወዳት ብዓይኖም እዮም ዘፍቅሩ ትብል ዘረባ ዮዲት መሓዛኣ ዘኪራ ንናይ ዮናታን ልቢ ትሑዝ ከም ዝገበረቶ፣ ድራር ድሕሪ ምድራሮም ሳሌም ዘለዋ ድፍረት ኣኻኺባ ዳግማይ ፍቕራዊ ሕቶ ምስ ኣቕረበትሉ፣ ዮናታን ፈለማ ከማኻኑ እኳ እንተጀመረ፣ ደሓር ግን ሓቀኛ ስምዒቱ ክኽልክሎ ስለ ዘይከኣለ፣ ኣነ እውን የፍቅረኪ እየ ከም ዝበላ፣ ሳሌም ክብሪ ጓልነታ ከይዓጠጣ ተሃን ፍቕራ ከተውጽእ ብምሕሳብ፣ ብሓደ ንሕደር ምስ በለቶ፣ ብግልጹነታ ተገሪሙ ድሌታታ ከማልእ ሕራይ ከም ዝበላ፣ ሳሌም ሓጎሳ ምቁጽጻር ስኢና ነጢራ ሓቒፋ ከም ዝሰዓመቶ እሞ፣ ካብቲ ዝነበርዎ ቦታ ሒዛቶ ወጺኣ ናብቲ ብናጽነት ዝሓሰበቶ ከም ድላያ ፍቕራን ስምዒታን ትገልጸሉ ቦታ ከም ዘምርሑ፣ ኣብቲ ዝኣተውዎ ሆቴል ቀዲሞም መደቀሲ ክፍሊ ምስ ሓዙ፣ ኣብቲ መዘናግዒ ማእከል ሓደ ሓደ ክብሉ እኳ እንተጀመሩ፣ ሳሌም ብህርፋን ተቓጺላ፣ "ዮነይ፣ ከስተማቕረካ እባ መስተይ ነብዝሕ" ስለ ዝበለቶ፣ ዮናታን ብግዲኡ ባህግታቱ ሰማይ ዓሪጉ ስለ ዝነበረ፣ ብዙሕ ከይጸንሑ ናብቲ ዝጸንሕዎ መደቀሲ ክፍሊ ከም ዝኣተዉ ሰሚዕና ኔርና። ንሎሚ ድማ ሻድሻይ ክፋል ኣብ ሓቀኛ ታሪኽ ዝተመርኮሰት ርእየተ ሄዋን ዘርእስታ ልብወለድ ዛንታ ሒዘልኩም መጺአ ኣለኹ። ሰናይ ምክትታል። ምሳኹም ዝጸንሕ ጸሓፍን ተራኽን ተሸመ ሰሎሙን፣ ተሼ። ሻድሻይ ክፋል። ዝሓደርዎ ለይቲ ኣብ ልብታት ክልቲኦም ሓድሕድ ዘይበላለጽ ሓጎስን ዕግበትን ፈጢሩሎም ነበረ። ካብ ዝነበርዎ ዓሚቕ ድቃስ ዮናታን እዩ ቀዲሙ ተበራቢሩ። የዒንቱ ምስ ከፈተ፣ ሳሌም ከምዛ ኣዲኡ ገዲፋቶ ከይትኸይድ ዝፈርሐ ቆልዓ ኣብ ኣፍ ልቡ ልሕግ ኢላ ደቂሳ ምስ ረኣያን ከበራብራ ነብሱ ምግባር ኣበዮ። ናሕሲ ናይቲ ዘለዎ ክፍሊ ኣንቃዕሪሩ እናጠመተ ድማ ብዝኽሪ ንድሕሪት ተመሊሱ፣ ካብ ዕለተ ሌልኦም ጀሚሩ ክሳብታ ዘለውዋ ህሞት ከስተንትን ጸኒሑ፣ ገጹ ናብ ሳሌም ምልስ ኣበለ እሞ፣ ኩሉ ባህርያት ሳሌም ምልኣት ፈጠረሉ። ክምስ እንዳበለ ድማ ብህድኣት ነቲ ፋሕ ኢሉ እንግድዓኣ ሸፊኑ ዝነበረ ሃሪ ጸጉሪ ርእሳ ቀስ ገይሩ በጻብዕቱ ክድህስስ ጀመረ። ኣይጸንሐትን ድማ፣ መቐረት ዳህሳሰን ዘይጸገበተን ኣጻብዕቱ ተዘዝታ ግዲ ፈጢረናላ ሰለምለም እንዳበለት የዒንታ ከፈተት። መንከሳ ኣብ ኣፍ ልቡ ተደጊፋ የዒንታ ኣንቃዕሪራን፣ "ዮነይ፣ ከመይ ሓዲርካ?" በለቶ ብልኡምን ፈቃርን ድምጺ፣ ድሙቕ ፍሽኽታ ሰንያን ዕግበታ እንዳገለጸትን። "ብጣዕሚ ጽቡቕ፣ ንስኺ ኸ ሳሌመይ?" ኢሉ ፍሽኽ በላ፣ ዝሓደርዎ ለይቲ ከም ዘሕፈሮ። "ናተይ እሞ ከምዚ ናትካ ብጽቡቕ ጥራይ ኣይግለጽን እዩ። ምፍቃር ማለት ካልኣይ ምውላድ እዩ ማለት ትብለኒ ዝነበረት ዮዲት መሓዛይ ብጋህዲ ምሳኻ ኣብዛ ለይቲ ርእየዮ። ዮነይ፣ ሰብኣይ ኢኻ ብሓቂ" ኢላ ነቲ ዝሓደርዎ ፍቕራዊ ጸወታ ዘኪራ ካርካር ኢላ ሰሓቐት። እንዳሓደረን ፍቕራን ግሉጽነታን እንዳፍቀሮን እንዳድነቖን ዝመጽእ ዝነበረ ዮናታን፣ ኩሉ ነገር ተሓዋዊስዎ፣ ዘረባ ጠፊእዎን ሓጎስ ዘንቆሎ ናይ ልቡ ብርቱዕ ሰሓቕ ፈነዎ። ሳሌመ ሽኮር፣ ቴንኪዩ። ግን ንስኺ ስለ ዘለኺ እየ እኮ ሰብኣይ ኮይነ። ከመይ ማለት? ካብ ዝነበረቶ ማዕረ ማዕሪኡ ክትከውን ብኽልተ ኣእዳዋ ኣንሶላ ስሒባ ደረት ኣፍልባ እንዳሸፈነትን። ከመይ መስለኪ ሳሌም ሽኮር? ድሕሪ ነፍሲ ወከፍ ዕዉት ሰብኣይ ንፍዕቲ ሰበይቲ ኣላ እዩ ዝበሃል። ንስኺ ኢኺ የዕዊትክኒ። ንስኺ ኢኺ ሰብኣይ ኣስሚኽኒ። ንዓኺ እዩ ምስጋና ዝግባኣኪ ምቅርቲ ፍጥረት፣ ኢሉ ኣፍኲሱ ኣብ ግንባራ ሰዓማ። ዕላል መቂርዎም ወጃዕ ክብሉ ግዜ ስለ ዝኸደ፣ ነቲ ክፍሊ ተጽሪ ሰራሕተኛ ማዕጾ ምስ ኳሕኳሐቶም እዮም ካብ ዓራት ብዘይፍታዎም ተንሲኦም። ግድን ኮይንዎም ድማ ሕግብግብ እንዳበሉ ተሓጻጺቦም ንቑርሲ ናብ ቤት መግቢ ወረዱ። እቲ ዝኣዘዝዎ መግቢ ምስ ልስሉስ መስተ ከይደንጎየ እኳ እንተተቐረበሎም፣ ከክልተ ሰለስተ ኩላሶ ዝኾና ምስ ቀመሱ ግን፣ ከምቲ ሓድሽ ፍቕሪ መወድኢ እኽሊ ዝተባህለ፣ ከም ሓደስቲ መርዓውቲ ነንሕድሕዶም ክኮላለሱን፣ እዚኣ ተቐበለኒ፣ እዚኣ በቃ ናይ መወዳእታ እያ፣ እንዳተባሃሃሉን ኣብ መኣዲ ነዊሕ ግዜ ወሰዱ። ካብ ክልቲኦም ግን ንፈውሲ መሓላ እኮ ሓደ ጨኪኑ ነንገዛና ንኺድ ዝብል ተሳእነ። ስድራ ክልቲኦም ከም ዝሻቐሉ እኳ ይርድኦም እንተነበረ፣ ኣብ ውሽጦም ዘሎ ለጊዐ ታሕጓስ ከይጅላሕ ግን ንግዚኡ ኩነታት ስድራ ቤቶም ካብ ዝኽሪ ሓሳቦም ክሓክዎ እዮም መሪጾም። ህይወት ኣብ ትሕቲ ጽላል ፍቕሪ ማዕረ ክንደይ ምቅርትን ሕጉስትን ምዃና ንመንፈስ እዞም ፍቑራት ርኢኻ ንምፍላጥ ኣይትሽገርን። ሰሓቕ ጸወታኦም፣ ኪኖቲ ኣብ ውሽጦም ፈጢርዎ ዘሎ ባህታን ሓጎስን ነቲ ዘለውዎ ከባቢ ከይተረፈ ምኡዝ ፍቕራዊ ሽታ ሃዋ ሃዋ ጋቢዝዎ ነበረ። ምኽንያቱ ኣብ ፍቕሪ፣ ፍቕሪ ጥራይ ስለ ዘሎ። ምቁር ናይ ፍቕሪ ግዜ ድሕሪ ምስትምቓሮም፣ ሕሳቦም ከፊሎም፣ ናበይ ምዃኑ ዘይተረዳድእሉ ጉዕዞ ብሓደ ክስጉሙ ጀመሩ። ዝኸድዎ ቦታ ስለ ዘይፈልጡ ግን፣ ካብ ዝነበርዎ ቤት ምግቢ ወጺኦም፣ ኣብ ኣፍ ደገ ተዓኒዶም ተጠማመቱ እሞ፣ ተግባሮም ተመሊሱ ንባዕሎም ግዲ ገሪምዎም፣ ተጠማሚቶም ክልቲኦም ሰሓቑ። ሳሌም ሰሓቕ ኣቋሪጻ፣ "ናበይ ንኺድ ዮነይ? ብሓደ ኢና ምሽ ንውዕል?" በለቶ ምፍላይ ከም ዘይትኽእሎ ኣብ ገጻ ናይ ሽቑረራ ምልክት እንዳርኣየት። ሳሌመይ፣ ደስ ምበለኒ። ደገ ሓዲርናስ ሕጂ ኸኣ ረእዮ ሰዓት ፋዱስ ቀሪቡ። እዋእ፣ ኣታ ዮነይ፣ ወዲ ዶ ኣይኮንካን? ዶስ ሓንቲ ዘይፈልጥ ወዲ ገዛ ዝኾነ ሰብኣይ ኢኺ ሒዝኪ ዘለኺ ክትብል ደሊኻ ኢኻ? ኢላ ንበይና ሰሓቐት። ኣላ ሳሊ ምቅርቲ፣ እመንኒ፣ ሎሚ ንፈለማ ግዜ ካብ ገዛይ ወጺኤ ደገ ሓዲረ። ማለተይ ማማ ከየፍቀድኩ ማለተይ እየ። ስለዚ ዘላቶ ሻቕሎት ይርድኣኒ እዩ። ኣነ ግድን ገዛ ክኸይድ ኣለኒ። ንስኺ እውን ከምኡ። ናይ ምሸት ግን ግድን ክንራኸብ ኢና። ሕራይ ዶ ሳሊተይ? ኢሉ ኣፍኩስ ኣቢሉ ምዕጉርታ ቁንጥው ኣበላ። እዋእ፣ ናይ ምሸት ከኣ ትብለኒ? ትርእይ ኣቢልናዮም ቀልጢፍና ንራኸብ እምበር። ኣታ ዮነይ፣ ንዓይ ዋላ ሓንቲ ደቂቕ ትኹን ካባኻ ክፍለ ከቢድ እዩ። በጃኻ ብናፍቖት ኣይትቕጽዓኒ፣ ኢላ ኣብ ሕቑፍኡ ሽጉጥ በለት። ሳሌመይ፣ ኣብ በይንኺ ኣይኮነን፣ ዝያዳኺ ኮይነ ኣለኹ። ድሮ ስጉምቲ ከይከድኩ ብጽምኣት ናፍቖትኪ ቃዕቃዕ ክብለኒ ይፍለጠኒ ኣሎ። ግዳ፣ እቲ ናተይን ናትክን ፍቕሪ ኣብ ዙርያና ዘለዉ ስድራናን ቤተሰብናን ኣብ ግምት ዘእተወ ክኸውን ኣለዎ። ከመይ ማለት? በጃኻ ኣብ ፍቕርና ዝኾነ ሰብ ክኣቱ ዕድል ኣይትሃብ። ንዓይን ንዓኻን ጥራይ ዝምልከት። በለቶ ጽውግታ ገጻ ንመልክዓ ክሓብኦ ክሳብ ዝደሊ። ኖ፣ ኖ፣ ከምኡ ማለተይ ኣይኮነን። ክሳብ ክንድዚ ነፍሰ ፍትወት ሒዝና ስድራና ክንርስዕ ጽቡቕ ኣይኮነን። ብህላውነትና ዝጭነቑ ስድራ ከም ዘለና ክንሓስብ ኣለና እየ ዝብል ዘለኹ። ንሱስ ሓቅኻ፣ ምፍላይካ ስለ ዝኸበደኒ እምበር ጨካን ኮይነ እኳ ኣይኮንኩን ዮኒ ማዓረይ። እፈልጥ ሳሌም ሽኮር። እሞ በቃ በሊ፣ ንዒ ታክሲ ውሰዲ እሞ፣ ኢሉ ነታ ብማእከላይ ፍጥነት ናብኦም ገጻ ትመጽእ ዝነበረት ታክሲ ኢዱ ምልክት ብምግባር ደው ኣቢሉ፣ ማዕጾ ጋቢና ከፊቱ ብኽብሪ ኣስቀላ። ዮነይ፣ ከይትድንጊ ኣብ ባር ክጽበየካ እየ፣ ኢላ ኣእዳዋ እንዳወዛወዘት ካብ ትርኢቱ ረሓቐት። ዮናታን ኣብ ዘለዎ ደሪቑ ክሳብ ኣንጎሎ ትኽወል ጸኒሑ ብዕምቆት ኣተንፈሰ እሞ፣ ካብ ዝነበሮ ሽኩሽኳ ናይ ፍቕሪ ናብ ውንኡ ተመሊሱ ብዛዕባ ኣዲኡ ክሓስብ ጀመረ። ኣዲኡ ብሻቖሎት ኮይናቶ ዘላ ብዓይኒ ሕልንኡ ቆረጾ እሞ፣ እዋይ ማማ፣ እንታይ ኮን ክትብለኒ እያ? ኣየ ፍቕሪ! እናበለ ንበይኑ እናተዛረበን ኣንፈቱ ንገዝኡ ገበረ። ሳሌም ምስ ዮዲት ብዛዕባ ስራሕ ሕሳብ ድሕሪ ምግባር ኩሉ ገንዘብ ተረከበት። ናብ ኣዲኣ ብምኻድ ድማ፣ "ማማየ!" ኢላ ሕቑፍ ኣቢላ ሰዓመተን። "ደሓን ዲኺ? ንፍቕ እንድየ ኣቢለኪ" ኢላ ነቲ ደገ ዝሓደረቶ ክትሽፍን ሕግብግብ በለተን። ወላዲታ ዝለመደኦ ባህሪ ጓለን ብምዃኑ ኣይተጋየሻሉን። ወይ ሳሌም ጓለይ፣ ዝናፈቐ ዶ ክንዲ ዝጠፍእ እዩ? ኣንቲ ሎሚ ኸ ምስ መን ኢኺ? ኣቲ ቆልዓ ግደፊ፣ ግደፊ። ዘረባ ወላዲትኪ ስምዒ። እዚ ግዜ ትርእይዮ ኣለኺ። ሸብዳዕዳዕ ይበዝሕ ኣሎ፣ በልኣ ሓውሲ ቁጥዕ ኢለን። ወይ ማሚ ሽኮር፣ ናበይ ዶ ከይደ? ደይ ኣብዚ ከተማ እየ ምስ መሓዙተይ መደብ ጌርና ክንዘናጋዕ ሓዲረ፣ ኢላ ክትሓባብለን ፈተነት። ባህርያት ጓለን ከም ጻዕዳ ኢደን ዝፈልጥኦ ወላዲታ ሓንሳብ ዓይኒ ዓይና ጠመታ እሞ ኣብ ገጽ ሳሌም ድሙቕ ፍሽኽታን ጠሉ ዘይረገፈ ሓጎስን ኣንቢበን፣ እንታይ ረኺብኪ ደኣ ኢኺ ገጽኪ ብርህርህ ኢሉ? ዝቐደወኪ ከኣ ትመስሊ። እንታይ ዝመሰለ ግዜ ኢና በጺሕና? ሰብ ገዝኡን ማሙቕ ዓራቱን ገዲፉ ሓዲሩ ሓሲምዎን ፋሕሽዩን ይምለስ እምበር፣ በንጻሩ? እንታይ ኢኺ ረኺብኪኸ? እስከ በሊ ክንድዚ ገየጽየጽ ዘብለኪ ዘሎስ፣ ኢለን ብጎቦ ዓይነን እናጠመታ መልሳ ክሰምዓ ተጸበያኣ። እውይ ኣቲ ማመ፣ ዘለኽዎ ኩነታት ክሳብ ክንድዚ ድዩ ዝፍለጥ? ማማይ እኮ ከይተዛረብኩ ኢኺ ውሽጠይ ተንብብኒ፣ ኢላ ደጊማ፣ እማሰይ፣ ኢላ ኣብ ምዕጉርተን ኣጥቢቓ ሰዓመተን። ኣቲ ሳሌም ጓለይ፣ ወሊደኪ እኮ እየ። ግዳ ንገርኒ እንታይ ኢኺ ረኺብኪ? ቁም ነገር ዝገብር ድዩ? ንመርዓን ንሓዳር ዝደልየኪ ድዩ? ባህርያት ጓለን ኣጽኒዐንኦ ስለ ዝነበራ፣ ከይነገረተን ዛዕባኡ ባዕለን ውድእ ውድእ ኣቢለን ሓተታኣ። እዋእ፣ ኣቲ ማማይ፣ መን ምስ ወዲ ሓዲረ ኢልኪ? ኢላ ምስጢር ዝሓደረቶ ክትሽፍን ብርቱዕ ሰሓቕ ሰሓቐት። ሳሌም ጓለይ፣ ሳላ ሕሱም እዋን ንዓኺ ሒዘ እየ ተሪፈ። የሕዋትኪ ኩሎም ወጻኢ ሃገር ሰፊሮም። ንስኺ ድማ ኣብ ገዛ ካብ ዘለኽሉ ዘይትህልውሉ በዚሑ። ጽምዋ ትበልዒ ሳሌም ጓለይ። ተመርዒኺ ሓዳርኪ ጌርኪ እንተትወልድለይ ከማን እኮ ምስዞም ደቅኺ ምተዘናጋዕኩ፣ ኢለን ብሓውሲ ምስትምሳር ርእሰን ደፍኣ። ኣቲ ማማይ፣ ኣየናይ ኢለዮ ኣይ ቆልዓ እንድየ ዘለኹ፣ ቀስ ኢለ የርክበሉ። እዋእ፣ እሞ ናይ ቆልዓ ዘይትገብሪ ዘለኺ? ጓል ኣንስተይቲ እኮ ገዛኣ ገዲፋ ደገ ደገ ምሕዳር ተጀሚራ ብዙሕ ነገር እዩ ዘጋጥማ። ንእስነት ተኾነ ዕዳ እዩ እዛ ጓለይ። ኩሉ ግዜ ንኢስካ ኣይንበርን እዩ። እስኪ ሕጂ ነጻ ኮንኪ ኣዕልልኒ። እዚ ኺድክዮ ዝሓደርኪ ወዲ ንመጻኢ ዝደልየኪ ድዩ? ኣጥቢቐን ሓተታኣ። ሕቶ ወላዲታ ክትምልስ ግድን ኮይንዋ ድማ፣ እዋ፣ ማሚና፣ ቁም ነገረኛ ተበሉኹኸ? ምስ በለተን፣ ኣንፈት ዝረኸባ ወላዲታ ተስፋ ረኺበን፣ ነታ ናይ ምብህሃል ዕድል ክጥቀማላ ብምሕሳብ፣ ዶ፣ ኣየ ሳሌም ጓለይ፣ እሞ ሃየ ምስ ድራር ከላልየካ፣ ከም ሓኽሊ ድሙ ደገ ደገ ኣይትበል፣ ንቡር ንግበር በልዮ። ኣቲ ማማይ፣ ውድእ ውድእ ኣቢልክዮ በቃ። ደሓር ከኣ እኮ ክሽኩር መዓት እዩ፣ ሓኽሊ ድሙ ትበልዮ። ከም በሽቃጥ ቆልዓ ጓዕጸጸጽ በለትለን። ደሓን ናይ ናቱስ ሳሌም ጓለይ፣ ወሊዶም እያ ዘይፈልጡስ ስጋ ሕንጦ ክብሉ ይነብሩ ድዮም ዝበልዎ? እቲ ምውዳስ ቀስ ኢልኪ ተርክብሉ እዛ ጓለይ ምቅርቲ፣ ኢለን ብመልስን ባህርያት ጓለን ሰሓቕ እንዳሰዓረን። ኣደኣ ተዛንያላ ክስሕቃ ዝረኣየት ሳሌም፣ ብሓቂ ማማይ፣ ክትጽብቕ መዓት እዩ። ሓደ መዓልቲ ክትርእዮ እንዲኺ፣ ሽዑ ትፈርድዮ በቃ። ኣንቲ መዓስ እሞ? ሓደ ኣፋኒና ሓደ ክንቅበል እንዶ መከራና ጸገብና። ኡፍ፣ ወይ ዝዓለም ጻዕሪ። በላ ናይ ምስትምሳል ቃላት ከይተረድአን ኣርግፍ ኣርግፍ ኣበልኦ። እወይ ማማይ መዓረይ፣ ምስ ዮናታን ናይ መወዳእታ እያ። ኣንቲ ሳሌም ጓለይ፣ ኣነ ደኣ ዘይንሳ እንታይ ይደሊ? እሞ መዓስ ትዕድዮም ይመስለኪ? ኢለን መዓልቲ ቆጸራ ክፈልያ ኣብ ሓሳብ ኣትየን ዝን በላ እሞ፣ እዋእ፣ ኣንቲ ማማይ፣ በቃ ውድእ ውድእ ኣቢልክዮ? ኣየ ማሚ ቀባጽ፣ ገና ሕጂ ኣብ ምጅማርና ኢና ዘለና። ኩሉ እኮ ቀስ ኢልካ እዩ ዝኸውን። ኣይትተሃወኽ እባ። በሊ፣ ኣብዚ ባር ቡን ክንቆሉ እሞ ክጽውዓኪ እየ። ሕራይ ማሚ? እሰይ፣ ኢላተን ካብ ዓይነን ተኸወለት። ኣይፋልክን እዛ ጓለይ፣ እታ ብርኽቲ ቆልዓ ሄለን ብንግሁ ኣስትያትኒ እያ፣ ንዓኽን ደኣ ኣስተያ፣ በልኣ ብምምጻኣ ልበን ካብ ሻቕሎት ምዕራፉ እፎይ እንዳበላ። ዮናታን ንወላዲቱ ብዝፈጠሮ ዛንታ የእሚኑ ልባ ካብ ዝነበሮ ኣረጋጊኡ ናብ ንቡር እኳ እንተመለሶ፣ ቀሲኑ ኮፍ ክብል ግን ፍጹም ዓቕሊ ሰኣነ። ምስ ውንኡ ከሎ፣ ከምዚ ሕልሚ ዝጥዕም ዘረባ ሳሌም ኣብ እዝኑ እንዳተመላለሰ፣ "ውጻእ ካብ ገዛ! ሳሌም ትጽበየካ ኣላ። ደንጒኻያ እኮ ብናፍቖትካ ሕማቕ ኣላ። ኣይትጨክን ኪዳ በጃኻ!" ዝብል መን ከም ዘድመጾ ዘይንጹር ዘረባ ክርብሾ ስለ ዝጀመረ፣ ብቕልጡፍ ነብሱ ተሓጻጺቡ ክዳውንቱ ቀያይሩን ብዘይርጉእ ኣዘራርባ ዝሩግ መንፈስን፣ "ማማ፣ ቁሩብ ንፋስ ወሲደ ክምለስ እየ" ኢሉ ኣመኽንዩ ካብ ገዛ ወጺኡ ብተብተብ ናብ እንዳ ሳሌም ባር ኣምርሐ። ዮናታን ንፍቕሪ ጀማሪ ከም ምዃኑ መጠን፣ እቲ ንነፍሲ ወከፍ ሰብ ዝስምዖ ገና ሙቐቱ ዘይዝሓለ ተሃን ፍቕሪ ምሉእ የእምሮኡ ተቖጻጺርዎ ነበረ። ንሱ ናብ ሳሌም ምስ በጽሐ፣ ርእይ ምስ ኣበለቶ፣ ካብ ዝነበረቶ ነጢራ ብናፍቖት ሓቒፋ ክትስዕሞ ብዓይኒ ሕልንኡ ይቐርጾ እሞ፣ ንበይኑ ከም ጽሉል ፍሽኽ ይብል። ኣብ ከምዚ ኩነታት ከሎ እዩ እምበኣር፣ ሓደ ቆልዓ ብድሕሪኡ መጺኡ ትንክፍ ኣቢሉ፣ "ሰብ ይጽውዓካ ኣሎ" ኢሉ ንድሕሪት ዘመልከተሉ። ሰንቢዱ ገጹ ንድሕሪት ምስ መለሰ ድማ፣ ኤደን ኮይና ጸኒሓቶ። ኤደን ጎረቤቱ። ኤደን ጎረቤቱ ጥራይ ግን ኣይኮነትን። ንሳ ጓል እምነቶም ንስድራ ቤት ዮናታን በዓል ዓቢ ውዕለታ ዝኾኑ ኣቶ ገዛኢ ሕንሳስ ልደ ጓሎም እያ። ኣቶ ገዛኢ ስድራ ዮናታን ካብ ኢትዮጵያ ምስ መጹ ብልቢ ሓዚኖም፣ "ጽቡቕ ግበር ንመን ንማንም" ብዝብል ገዛ ሂቦም ብዘይ ክራይ እታ ስድራ ክሳብ እግሪ ትተክል ብነጻ ንሓደ ዓመትን መንፈቕን ዘዕቆብዎም ገባሪ ጽቡቕ ሰብኣይ እዮም። በዛ ስድራ ዮናታን ዘይርስዕዋ ሰናይ ተግባሮም ልዕሊ ዓጽመ ስጋ ዝኸደ ፍቕርን ዝምድናን መስሪቶም ከም ሓንቲ ስድራ ብፍቕርን ምክብባርን እዮም ዝነብሩ። "ኣታ ሄኒ፣ እንታይ ደኣ እዚ ኩሉ ጻውዒት ምስማዕ ኣቢኻኒ?" ኢላ ኢዳ ንሰላምታ ሰደደትሉ። "እወ ኤዳ ሓብተይ፣ ዘይሰማዕኩኺ? ብዙሕ ግዜ ጸዊዕኽኒ?" "ብሓቂ ዘይሰማዕኩኺ።" "እዋ፣ ምጽዋዕ ጥራይ? ልበይ ክሳብ ዝመልእ ጉያ ኸኣ ሓዊሰሉ እምበር። ሶሪ ኤዳ ሓብተይ፣ ደሓን ዲኺ? በየን ምስ ጸናሕኺ ኢኺ ደኣ?" "ናይ ምጽናሐይ እሞ ግደፎ፣ ኣብ ገዛ ኣይሓደርካን ምሽ?" በለቶ ከይተረድኣ ናይ ኩራ ምልክት እንዳርኣየት። "እዋ፣ ብኸመይ ፈሊጥኪ? ማማ ድያ ነጊራትኪ?" "እውይ፣ እዛ ሰበይቲ እንታይ እየ ዝገብራ? ሰብኣይ ከም ዝኣኹልኩ ረሲዓስ ገዛ ገዛ ከይዳ ቆልዓ ጠፊኡ ኣዳልዩኒ ድያ ክትብል ሓዲራ? እንታይ ዓይነት ሽግር እዩ በጃኺ?" "ይሄ ደኣ ዝፈለጥካ ዘይብልካ ብዙሕ ትራገም። ክትፈልጥ ኣዴኻ ኣይኮነትን ነጊራትኒ። ባዕለይ እየ ኣረጋጊጸ። ግን እታ ኣሸፊታትካ ዘላ ሰብ መን ምዃና ምፍላጥ ከገድሰካ እዩ። እመነኒ፣ ኣብ ሕማቕ መገዲ ምስ ሕማቕ ሰብ ከም ዘለኻ ፍለጥ። እዚኣ ክብለካ እየ መጺአ። ቻው፣ ብሩኽ መዓልቲ" ኢላቶ ናብ ዝመጸቶ ግምጥል በለት። ዮናታን ካብ ምንታይ ተበጊሳ፣ መን ነጊርዋ፣ ንምንታይ ከ ክሳብ ክንድዚ ብሕርቃንን ስምዒት ከምዚ ኢላ ተዛሪባቶ ዘይተፈትሐ ግድል ኮይንዎ፣ ከምዛ ካብ ድቃሱ ሃንደበት ዝተበራበረ፣ "ኤደን! ኣቲ ኤደን!" ኢሉ እኳ እንተጸውዓ፣ ገዲፋቶ ተመርቀፈት። ይቕጽል።